ጅቱ። ጅቱ። ኤይ፣ ካካ፣ ብሊው፣ ብሊው። ጎጆ ዳ እንታይ ተሓጒስካ ኣለኻ? ኦ ማይ ጋድ። ኦሪጂናልካ ምስ ካልኣይ ተመሳስላ። እዛ ኦሪጂናል እዚኣ ምስ ኣምሓሩ ክትወዳደር ኣይትኽእል፣ ምስ ኤርትራውያን ክትወዳደር ሃይከል እያ። ሃይከል። ሃይከል ብሃይከሉ ከማን ገለ ዓይነት ሃይከል። ሃይ ኤቭሪባዲ፣ ሞኒካ ዝሓረከ ዘመጣዊት እንደሆነትልኩም ሎማዓንቲ ካብዚ ካብ ቪድዮ ዝሰርሕ መዝገብ። እዛ ጓል ዓደይ፣ እዛ ሽኮሪና፣ እዛ ጓል ዓደይ፣ እዛ ሽኮሪና። ያ ወሳብ፣ ሰላም ሰላም፣ ደሕና ዲኹም ጸኒሕኩም? ቅዱስ እዮ ተመይሰ መጽአ እኒአኹ። ሎማዓንቲ ሒዘልኩም መጻኹ ቪድዮታት ንዓኹም ምሳኹም ዝናነይና ደስ ዝባሃሉ ቪድዮታት ሒዘልኩም መጽአ እኒአኹ። ሓደሽ ቤተሰብ ታሊኹም ኩልኹም ሰብስክራይብ ላገርኩም ፋሚሊ ምዃኑ ይትረስዑ። እዚ ቪድዮ ተዝመችኩም ላይክ ላገርኩም ጀምሮ። ንኽድ እስኪ ናብ ቪድዮና። እስኪ ኣሕዋት፣ መጀመሪት ቪድዮና ትኾን። እስኪ ብዳብ ዝለላ ቪድዮ እስኪ ንጀምር። ክንደግም ኢና ሽጉር ማም ናይ ሓበሻ። እሺ። ዋ፣ ኣጆኻ፣ ሕጂ ኸዓ ገዓ ጡይጡይ ኣቢልካ ብላዕካ። ጠስምኻ ጌርካ፣ ርግኦኻ ጌርካ፣ ኣላውስ ተብላ እንደለኻ። ድኻ ምስኣ ዝርዝር ክትብል እያ። ኣጆኻ። ዋት? በቃ ኣብሽራ ተጃፓን ዓይኒ። ምስኪናይ። ዋ፣ ኣዳ ደስ ክትሕጎስለይ ይደሊ። እሞ እንታይ ደኣ እሞ፣ ኣታ ከምቲ ዝፈትወካ እባ በጃኻ ተረድአኒ። ዋ። ኣቲ ኣሞረ ይርዳእኩ እኮ እየ። ትማሊ እንዳ ጨርምና ክንደይ ድዮም፣ ሽሕን ችንኳንታን ድዮም ኣብኡ ላዝ ዝብሉ ዝነበሩ ርኢኻዮም እንዳ? ንዓኻ ድማ መንጢለ ኣምፂአካ። ኣጆኻ፣ ኣጆኻ። ሕጂ ገዓት ክገብረልካ እየ። በቃ ገዓትና በሊዕና ሻወር ክወስድ እየ። ብድሕሪኡ ኸዓ ደሓን። እንታይ ደሓን? ሰቲና ንደግም። እንታይ ክንደግም? ጃፓን። ርዳእኪ ኣሎ ድዩ? ኣነ ወላ ሓንቲ፣ ወላ ሓንቲ ክገብር ኣይክእልን እየ ካብ ዝለኣሊ። ብጣዕሚ እየ ወዲአ ኣለኹ። ዋ። ኣንተ እንታይ ይብል ኣለኹ ኣለኻ? ሰብ ከይስሕቐካ በጃኻ ኢለካ። ዋ፣ ኣተ ጃፓን ዓይኒ ንዓይ ባህሊ የለይ። ኣታ ለውጠል። ሰዓት ሙሉእ እኮ ኣለይ መለይ ክብለኪ። ምስኪናይ፣ ምስኪናይ ሓውና ከም ትሪእዎ ዘለኹም ሓይሊ ወጊፉ፣ በቃ ሓይሊ ወዲኡ ማለት እዩ። ካብ መጠን ብላዕሊ ኮይንዎ። እና ኣሕዋት፣ ካብ ሽገር ማሚና ካብ ሽገር ዳዲ ይምሓረና። ለበልና እስኪ። ሽገር ዳዲ እኳ ሕዚ ኣብ ካሊእ ኢሉ ሓሪፊ ኮይኑ እኒኦ። እስኪ ብቻ እስኪ ሓሳብኩም ኮሜንት ላቕመጥኩም ንቐጽል። እዋይ፣ ተዋሪዳ። ኧረ፣ ኧረ። ማለተይ ናይ ሰብ የሰው ጨርቅ ኣየደንቅ ምናምን ምናምን ዝበሃል ምስላ እኒአና፣ ኣምሓርኛ ምስላ። በቃ ንባዕልኺ እዩ ደኹርዓኪ። ሕዚ ሂማኑኤል ጌርኺ ምንም ርኢኺ ኣዋሪድኪ ኣብ ማእኸሉ ማለት እዩ። እና እስኪ ንቐጽል እስኪ። ንእሽተይ ተመርዕያ ከምዚ ኣነ ተመርዓኽዎስ ነቲ መርዓዊ ዝወደይ ወፀዋፀ ገቢ ጎበዝ እዩ። እዋ። ሓማቱ እዛ ቆልዓ ሎሚ ሓፍትኻ ጽባሕ ሰበይትኻ ሓቒፍካ ሄደ ተሓፀን ኢላ ብዛ ብርኩ በላ ተስኣ ሕራይ ሰሚዐክን ኣለኹ ተስኣ ኢልዎን ሕያዋይ ኮይኑ ፈቓድ ሓማተይ እቲ ሓማኣ ዝወደይ ትብለካ ዘላ ስምዓያ። እዋ። ናትካ እንዲ ሂብናካ እንዲና ግን እዛ ቆልዓ ትኸደካ የብላን፣ እዋ። እዋ፣ ትኸደካ የብላን ኢሎም ምዒዶም ሰይዶሞ። ረሲዕዋ። ክንደይ ዓመት ዶ ስኢለ ነበርኩን። ክልተ ወርሒ ምሕፃን ዶ ኢሉ ትተሓፀን ትብላዕ ትጎብዝ። ድሕሪኡ ኣብ ምልሶት የራኽበና ኢሉ። ንሳ ኸዓ ምስቲ ሕፁነት ምስ ገለ እንዳጎበዘት ንጓል ተሓፂ ክበላ ንመሸላ ተጎሲ ክበላ ስለ ዝኾነ ጎባቢዛ ደልያ። ግን እሱ ኸዓ ቃል ከየዕብር ከይዱ ሓቒፍዋ ገዛ ከይዳ ሓቒፍዋ ሓጊዙ። ክልተ ወርሒ ተሓፂኑ ሓንቲ ከይገበራ ገዛ። ገዛ ተመሊሳ። ኣሕ፣ ምስኪናይ። ከምዚ የጋጥመና ኣሕዋት። ሰበይቲ ክሽነ ጥራይ ዝኾነትሉ ዘመን ኣኺሉ እዩ። ከተገልግሊ ውፂ። እዚኣ ትእተኻ። ኣይግድነስ። እዚኣ ተውሒዳትኩም ከ እዚኣ ትእተኹ። ኣንቲ ሕስርቲ። ኣታ ጨናዊ ኮስትሞ በብሓድሽ። ኣንቲ ድኻ። ልኽሱስ ሓንካስ። ከንቱ። ኣንታ ጨምላቕ ሰኽራም። ሕስርቲ። ዘለዎ ስድራ ከዓ ሓንቲ መዓልቲ ተሳኒዮም ዘይፈልጡ መዓልቲ እዮም። ሓለኽ። ነውራም። ርኹስ። ብላሽ። ነቲን ዓለም ምድሪ ትዕገርግረና ጥላዕ ምን ሄና ንዓል ወሸ። ኣክ ሸይጣን ኣለክ ሸይጣን። በቃ፣ በቃ፣ ሓንሳብ፣ ሓንሳብ፣ ሓንሳብ ጽኑ። ረሲዐ እያ፣ ተረጋግዑ። ረሲዐ እያ፣ ካሜራ ይስራሕ፣ ረኺባ። ወይ ጉድ፣ በቃ፣ ናይ ጸርፊ ፕሮማክስ ዝበሃል ነገር ኣብዚ ኣሕዋታ። ዋይ። ባልታዛር መዐገሲ ረኺባትሉ። ይኸይድ ኣለኹ ወርሒ 2 ትኸይድ ዲኻ? ናበይ? ንታሕቲ ክትወርዲ ማለት ድዩ ዋላስ ናበይ? ታሕቲ፣ ታሕቲ። እ? ትኸዲ ኢኺ? ያ። ከማልእለይ እባ ገለ ካብኡ። እንታይ ማለትካ? ገለ ገለ ዝኾነ። ጸገም የብሉን። እሞ እንታይ ጽቡቕ እንታይ ዝበሃል እዩ ዘለዎም ዝኾነ። ዝኾነ ነገር በቃ ምሽ ደስ ዝብለካ ገለ። እሞ ጓል ዶ ሒዘልካ ክመጽእ መሸኒ? እ? ኣሎ ዲኹም? ኣሎ። ሕስርቲ። ባቡላ ማለት እዩ? ተንቀሳቓሲት እምበር፣ በስመ ኣብ። ባልታዛር፣ ትኽክለኛ ባልታዛር ናይ ኤርትራ እዚ ሰብ እዚ። ዋ፣ ነውራም ባምቡላ ይበለይ። እስኪ ብዙ ኸ ንቐጽል እስኪ። ናብ ሞኒካ ምስ ፎቶ ከም ትሪእዎ ዘለኹም እዩ። ውርደት እዩ። በቃ እዚ ሕዚ ኣፕሊኬሽን ትጥቀሞ ዘላ። በቃ ፊልተር የብሉ፣ ምንም የብሉ። ከም ትሪእዎ ዘለኹም እዩ። እስኪ ንረኣዮ። በስመ ኣብ፣ በስመ ኣብ። ፊልተር በቃ እንደ ጉድ ኢሉ ሽፍን ነይሩ ኣሕዋት። ማለት ፊልተር፣ ኣነ ፊልተር የብለይ። ምንም ፊልተር ባል የብለይ። ኧረ ፊልተር፣ ኧረ ፊልተር፣ እንደ ጉድ ኢሉ ሽፍን። ውይ። Everybody ሞኒካ ድሕረከ ዘናጣዊት እንደሆነ ትርክብ ሎሚ ዓልትኻ። ዘናጣዊት የኾነት እዚኣ። ውይ። ንስኻ ቪድዮ ትሰርሕ፣ በዚ ጋሌጣ ገጽካ ትመጽእ ከለኻ፣ ጋሌጣ ገጽካ ሒዝካ ትመጽእ ማለት እዩ። This is my ጋሌጣ። This is my ሃተታ እያ ትመስል። በስመ ኣብ። ጋሌጣ without filter። ስለዚ ኩልኽን ሬዎ እንደ ክሰፍሕ ትገዛይ። ኣይትፍርሕኦ። ካብ ሞኒካ ንላዕሊ ጋሌጣ ክትኮና ትኽእላ ኢኽን መቸም። ስለዚ በዚ ጌርክን ፈጀጭ ትብላ ኣብዚ ዝመጽኽን ሰድኽን ትእክባ ንብላ ኣለና። ኦኬ ዶ? ሰማዕኽን ኣብ ልብኽን ሕድር። በስመ ኣብ፣ በስመ ኣብ። ኣፈላላይ ሬዎ። ኣብዚ ታሕተዋይ ለለ፣ ኣብዚ ላዕለዋይ ለለ ማለት እዩ። Hi everybody፣ ሞኒካ ድሕረከ ዘናጣዊት እንደሆነ ትርክብ ሎሚ ዓልትኻ ንስኻ ቪድዮ ትሰርሕ። ዋይ ፊልተር፣ ፊልተር እንደ ጉድ ኢሉ ሽፍነልና ነይሩ ሓዳ። ኣታ ሎምስ ቆሲለ ብስሓቕ። ወደ ባዳ ካሶንጎ ይባላል። Let me look for it here. I swear I can see it. ረኺበኩም ብህይወትኩም ሎሚ። Can you song this song, please, my friend? Can you song this? Let me look for that. Let me look for it. እዋ ኣንበሳ ድልያ ዳ። ካሶንጎ and the one, and the, do you know this, he say, do you know this? Let me look for that scene I played here. Huh? Let me see whether I can get it here. Let me see whether I can get it here. Thank you, thank you, thank you, thank you. This is the same, brah. Yeah, you mean this one? All children say, "Thank you, thank you, thank you, thank you." ዘርኦም። ኦሪጂናል እያ በቃ። ንዓና ግን ግደፈና ሲልና ነይርና ኢና። ንሱ ግን ኖ በቃ ኣይኣመንኩምን። ዓመት ዓመት እንዳመጻኹ ላሕ ከብለኩም እየ ይብለና ኣሎ። ብፍላይ ንዓይሲ ሰሙን ሰሙን እንዳመጻኻ ላሕ ኣይትብለኒ። ሃጽ ዶ ክብለልካ ናብ ገለ፣ ናብ ካምፓላ ወይ ሱዳን ዶ ክኸደልካ? ደሓር ከኣሲ ርኡይ ዝኾነ ስክሪፕት ንምንታይ ኢኻ ትሰርሕ? ባዕልኻ ዘምጻኻዮ ዊስክ ሓንቲ ንእሽተይ ቶርታ ሒዛትልካ ጸኒሓ ገለስ ማዕረ በስመኣም ኣምላኽ ኣቦይ ኣብኡ ሓሽር ኣንጺፍካ ክትሰግድ ቁሩብ ተሪፍካ። በስመ አብ ወወልድ ወመንፈስ ቅዱስ። ምን የተፈጠረ? በስመ አብ ወወልድ ወመንፈስ ቅዱስ። ንምንታይስ ሱቕ ኢልኩም ድዩ በቃ እቲ መልእኽቲ? ቁም ነገር ሼም ሒዝና እምበር ኣይኮነን ንኽትውድሳ ንኽትጸርፋ ሞራል ዘይትህበካ ዓይነት ጓል ሒዝካ መጺኻስ 24 ሰዓት ብዛዕባኣ ክትዛረብ ቁሩብ ከምኣ ሽዱሽተ ክንበካ ስቕ ዶ ትብል? ዋ እንታይ ግበሩ ኢኻ ትብለና ዘለኻ? በቃ እንታይ ኢና ክንገብር? ኣነ ኣብ ህይወተይ ሙሉእ በቃ ጓል ኣንስተይቲ ብርቂ ዝኾነቶ ሰብ እንተ ደኣ ሃልዩ እዚ ጥራሕ ክኸውን ዝኽእል። ሰበይቲ ዘይብሉ እኮ የለን። 24 ሰዓት ግን ብዛዕባ ሰበይትኻ ኣይዝረብን እዩ። ኣንታ ቁም ነገር ክትጸልአካ እያ፣ ጠቕላላ ክትጸልአካ እያ። ሕጂ ጽቡቕ እንዲኻ መሪጽካ፣ ትግርኛ ዘይትሰምዕ ምዃና እውን ሓደ ይሕግዘካ እዩ ንዓኻ። እምበር እንታይ ይብል ይህሉ ኢላስ ትጭነቕ ትኸውን እታ ጓል። ብዛዕባይ ድዩ 24 ሰዓት ዝዛረብ ዘሎ ዋላስ ካልእ ጓል ትህሉ እያ ገለ ኢላስ ትሓስብ ትኸውን። እንታይ ግበሩ እዩ ዝብሎም ዘሎ ገለስ ትብል ትኸውን እያ። ዋንታ በቃ ቁም ነገር ውዱእ መንእሰይ ከለኻሲ በጥራም ኩሩዕ ገለ ተትኸውን ደድሕረኻ ምጎየያ። እንታይ ኢኻ ኮይንካ፣ እንታይ ተኾይንካ እዩ ከምዚ እስኻ ኮይንካዮ ዘለኻ ዝኽወን? ኣብ እንዳ መሻጢት ኣቲኻ ሓንሳብ ምስኣ ተዘይተቆነንኩ ትብል። ወይኔ! በስመ አብ ወወልድ ወመንፈስ ቅዱስ። ወይ ዳዊት፣ ዳዊት ኣይሓዝኻ ኣሕዋት፣ ማጥ ዳዊት ቲቪ። ኧረ ጸርፊ፣ ኧረ ጸርፊ የምዚኣላይ። እስኪ ሞኒካ እስኪ ብዚ እኒኦ ንረዮ። ዳድማሚ ግን ደይትገድፎ ኢኻ ነዚ ህዝቢ። ዳድማሚ ደይትገድፎ ግን። ሕጂ ኣነ ሕማቕ ተተዛረብኩሲ ሞኒካ ሕማቕ ገራትኒ ገለ ዲኻ ክትብል እንታይ እባ ትምልከተና? ኣብ ዓይኒ ሰብ ኣይተውፅኦ ፍቕሪ ከተመዓረይ። ቀዳማይ ነገር እዚኣ ሜክኣፕ ጌራ ኣይኮነት ገለ ኣይኮነት ወላ ሓንቲ ጭልቃጥ እያ ትመስል ስእላ ጭልቃጥ። ጭልቃጥ ጭልቃ ተኻሲሱ ዝወደአ ኣብ መጨረሻ ዝስንከት ጭልቃጥ ትመስል። ሞኒካ ቃይ ትሓዝኻ ረእዋ ስምዕዋ ካሊእ ለኒ። ኦሪጂናለይ፣ ኦሪጂናለይ፣ ኦሪጂናልካ እግዚኣብሔር ሂቡካ ኣሎ፣ ፈቲኻያ ተዓቅባ ኦሪጂናልካ። ኦሪጂናልካ ምስ ካልእ ኣይተመሳስላ። እዛ ኦሪጂናል እዚኣ ምስ ኣምሓሩ ክትወዳደር ኣይትኽእል፣ ምስ ኤርትራውያን ክትወዳደር ሃይከል እያ። ሃይከል። ሃይከል ብሃይከሉ ከማን ገለ ዓይነት ሃይከል። ባዕልኻ ካብቲ ዝገለጽካዮ ኣራግጽኣ ኣርኣይዋ፣ ኣካይድኣ ኣራግጽኣ ሃይከል። ኣካይድኣ ከም ገለ በጣሕ ከምዚ ጨልፋዕ ጸልፋዕ ናይ ባሕሪ መሐንበሲ ጫማ ጌራ ዘላ ትመስል። እስከ ስሑስን ትርኢ። ሕጂ እንታይ ኣዛሪብካና? ጨጉራ ረኣይዎ፣ እዚ ኦሪጂናል ጨጉራ። ገለ መለ እንታይ ይዓብስ እሞ? ጨጉሪ ኣበይ ተሰቒሉ ኣሎ? ጭርናዕ ትመስል ገሰ። እዋ። ሞኒካ። ግደፈና ስትር ኣብሎ። ዓመት ዓመት ከምዚ በዓል እዝግሄር ኣብ ዓመት ትኸይድ። በቃ ኦሪጂናለይ፣ ኦሪጂናል። ዋይ፣ ጸሚሙ ዝህዝቢ እስከ። እስኪ ንቐጽል። ባሕሪ ጥራይ ፈርም እምበር ሰዳ። ዋይ፣ ኣንቲ በጣም ሓያል ነው። ጓል ክወስድ ባሕሪ ክፍርም። እሺ። ዋ፣ ንዕባ። ኣነ ንዓ ባሕሪ ክፍርም ኢለ ከይደ ክበኪ ኢለ ቲከት ኣፈሪመ ንሰማይ እንተኸድኩስ መን ይኸተተለይ? መን እምባ ሓተተለይ ንገርኒ። ስለ ማርያም። ኣነ ባሕሪ ወደ ኤርትራ ሄዳል። እዛ ሴት ነው ትብላለ፣ ባሕር ስጦ ትብላለ። ኣነ ወደ ኤርትራ ሄዳል፣ ወረቐት ይፍርሞ፣ ክፍርሞ። ኣይከኣለይ እምበይ ክፍርም ነይሩ እዩ ፍትሒ ብዚ ፍቕሪ እዚ፣ በቃ ካልእ ዓይነት ፍቕሪ ሒዝዎ እኒኦ። ወይ ባሕሪ። ዝኸድኩ ንሶማይ ቲከት ይቆርጥ የብሉኒ። ኣኾላ። ሓደ ክልተ ከማን ኣይብቅል። አንድ ሁለት ኖ። ኣኾላ። እዋ። ኣብ ጉድጓድ፣ ኣብ መቕሎ ከሎ ዕጫ ትጽገበኒ ይፈልጣ ኢልዋ ሰብኣይ ቀደም። ጸሓፈልኩም። በሎ። ጭሕሚ የብልኻይ ተባሂሉ፣ ባሕሪ ለፈርመላ ተባሂሉ። ኧረ ሃው፣ ሃው፣ ችግር የብሊ። እዞም ኣብዚ ትዕዘብዎም ዘለኹም መንእሰያት ንሓደ ኣኼባ ወይ እውን ናብ ቤት ትምህርቲ ወይ እውን ናብ ዝተፈላለየ መገሻ ዝኸዱ ዘለዉ መንእሰያት ዘይኮኑ፣ እንታይ ደኣ መንግስቲ ኮንጎ ዝተፈላለዩ ንጥፈታት ናይ ገበን ክሳተፉ ዝጸንሑ 170 መንእሰያት ንናይ ሞት ፍርዲ ተፈሪዶም ናብቲ ክቕተልሉ ወይ ክንጸልሉ ዝኸዱ ነበሩ ቦታ እናኸዱ ከለዉ ዝተወስደ ስእሊ እዩ። መንግስቲ ናይ ኮንጎ ልዕሊ 170 ዝበጽሑ መንእሰያት ኣብ ዝተፈላለየ ንጥፈታት ናይ ገበን ከምኡ ድማ ናይ ስርቂ ብመሳርሒታት ጌርካ ክነጥፉ ዝጸንሑ መንእሰያት ኢንክሉዲንግ ሰለስተ ናይ ኣሜሪካ ሲቲዘን ዘለዎም ሰባት ብሞት ፍርዲ ፈሪዱ ከም ዝቐንጸሎም ኣብ ዝሓለፈ ሰሙን ተራእዩ ኣሎ። እዞም ኣብ ዝተፈላለዩ ገበናት ክነጥፉ ዝጸንሑ መንእሰያት ብዝተገበረሎም ምጽራይ እዚ ዓይነት ውሳነ ከም ዝተበጽሐ እውን ተፈሊጡ ኣሎ። እዚ መንግስቲ ኮንጎ ወሲንዎ ዘሎ ውሳነ ፍትሓዊ ኮይኑ ይስማዓኩም ዶ ወይ እውን ከምኡ ክገብር ይግባእ ኢልኩም ትሓስቡ ዶ? እስኪ ሓሳብኩም ኮሜንት ላገለጹም ኣሕዋት። እስኪ ንቐጽል ነሽነሽ ቪድዮ እኒኦ። ትማሊ ካብ ዝተዘርግሐ ዜና ደስ ዝበለትኒ ናይዛ ገዛ እዚኣ እንድያ። ኣዛራቢ ኮይና መቸም ብዙሓት ርኢኹማ ኣለኹም። ኣብ ኣሜሪካ ክንገልጾ ከም ዝቐንና ብዙሕ ገዛውቲ ይነድድ ይቃጸል ቀንዩ። ናይዚ ትርእይዎ ዘለኹም ገዛ ግን ኣይተቃጸለን። ጋዜጠኛ ብኸመይ እያ እዛ ገዛኻ በይና ተሪፋ ምስ በልዎ ድማ ኣብ ኣፍ ደገ ገዝኡ ናይ የሱስ ክርስቶስ ከምኡውን ናይ ኣዲና ቅድስቲ ድንግል ማርያም ሓወልቲ ስለ ዘሎ እሶም እዮም ንዓይ ገዛይ ሓልዮም። ከም ትርእይዎ ዘለኹም እሶም እዮም ገዛናተይ ሓልዮሞ ብምባል እዩ መልሲ ሂቡ ማለት እዩ። ሕጂ ብዙሓት ሰባት ነዛ ትርእይዋ ዘለኹም ገዛ እንዲኹም ሸር ትብልዋ ነይርኩም። እዛ ትርእይዋ ዘለኹም ገዛ ናይ 2023 ናይ ሕጂ ኣይኮነትን ማለት እዩ። እታ ገዛ ብጌጋ ስለ ሸር ዝበልኩማ ግን እቲ ፍጻመ ሓሶት ማለት ኣይኮነን። እቲ ፍጻመ ሓቂ እዩ፣ ኣጋጢሙ እዩ ዘሎ ማለት እዩ። እንታይ ድዩ ሕጂ ደስ ዝብለካ ነገር ማለት ሲ ሓንሳ ሓንሳብ ምሽ ሕማቕ ነገር ይበዝሓካ፣ ጸገማት ይበዝሓካ፣ ገለ ካብኡ ኣምላኽ የለን ገለ ኣብ ምባል ትበጽሕ ማለት እዩ። ወይ ድማ ከምዚ ናይ በዓል ኣሜሪካ፣ ብዙሓት ኣብቲ ከባቢ ዘለዉ ተዋሰእቲ ብዙሓት ጽጋበኛታት ገለ ብዛዕባ ኣምላኽ ብዙሕ ሕማቕ እዮም ዝዛረቡ። ኣምላኽ ካብ ከተማና ውጻእ ኢሎም ሰላማዊ ሰልፊ እዮም ዝገብሩ። ከምኡ ዓይነት ኣምላኽ ክትርስዕ እንከለኻ ጸጊብካ ድማ ከምዚ ዓይነት ኣምላኽ ዘዘክር ነገራት ክትርኢ እንከለኻ፣ ኣሃ፣ ኣምላኽ ስባ ኣሎ ኢልካ ዝያዳ ትኣምን ማለት እዩ። ብዝኾነ እዚ ዜና እኳ ትማሊ ጸጊብኩማ ትኾኑ ኢኹም። ምስ መገሻታት ገለ ምጥዓም ስለ ዝስእነኒ ኣብ ዜና ቁሩብ ዝሕዝ ዝብለኩም ዘለኹ። እዚኣ ግን ዜና ከይሰራሕኩላ ክትሓልፍ የብላን። ኣብ እምነትና ሓያላት ንኹን፣ ኣየሳእነና። ጋዜጠኛ ነሽነሽ ካብ ሃገረ ጀርመን፣ የቐንየለይ። የቐንየና ነሹ። ሓጸርቲ ነዊሕ ክድውሩ ከለዉ መሰል ሓጸርቲ ይተሓለዉ። ስቶፕ ጀኖሳይድ ኣብ ልዕሊ ሓጸርቲ። ክዛረብ ክደሊ ነይረ፣ ሻሂ እንዳስትና ዶ ክንዛረብ? እ? ክዛረብ ክደሊ ነይረ፣ ሻሂ እንዳስትና ዶ ክንዛረብ? ኣይሰማዕካን እየ ዘለኹ። ክዛረብ ክደሊ ነይረ፣ ሻሂ እንዳስትና ዶ ክንዛረብ? ሕጂ እውን ኣይሰማዕካን እየ ዘለኹ። ክዛረብ ክደሊ ነይረ፣ ሻሂ እንዳስትና ዶ ክንዛረብ? ነዚ ሽፈሪና ሓንቲ ዘይኮንሰካ። ዋው! ዋው! በጃኺ ባ ተረድእኒ። ኣነ ናፊቕካ ስለ ዘለኹ ሰማዕካ። ሳራ፣ በጃኺ ባ ተረድእኒ። እሺ፣ ነጊረካ፣ ሓንቲ ሜትሮ ምስ ወሰኽካ። ሳራ፣ ፍቕሪ እኮ ትኾነ ዝመሳዊ መኣዲ። ድኻ ይብል፣ ሃብታም ኣይብል፣ ሓጺር ኣይብል፣ ነዊሕ ኣይብል፣ ኩሉ መኣዲ ተተኮሰ። ደሓን፣ ንዓኻ ትኾንካ ማውጣት። መሰል ሓጸርቲ ተሓለይ። ኣሕዋት፣ ሓጸርቲ ተሃሊኹም ኣብዚ ኢድኩም ላዕሊ ግበሩ። እዋ። ተኣምር እዩ። ማለት ፍቕሪ ዘይገብሮ ነገር የብሉ። ዋ፣ ኣቲ እንታይ ኸልኪነ ተዓርከይ? ኩሉ ዕላልኩም ዶ ባይ ኮይኑ? ለውጢ ኸኣ ኮነኩም። ዋይ፣ ሓቁ ባዩ ጠራዕራዕ ክትብል መዓት እያ ክብለኪ። ዋ፣ እሂ። ዋ፣ ኮንትራት ታክሲ ገይረ ክሰደካ ዶ ገለ ድዮ ኸ ኣንኪኻ? ስቕ ጥራይ በል። ኣወዳት ከምኡ እንዲኹም ትፈትዉ። ኣይ። እዋይ ረሲዐዮ። ሰሚራ ኣባሃሊልኪ ኸኣ ተላሊኽዮ። ኣይነገርኩኻ እንዴ? ድዩ ነገርክኒ? ወረግ ሕጂ ኣዘኪርካኒ ከለኻ ክድውለሉ። ዋ። ተሸቕሽቕኪ ዶ? እየ። ብቐዳማይ ምስ ረኸብክዮ ኬፍ ሂብኪ፣ ምሽ ሓቂ? ኣነ ኣብ ዓለም ሓደ ወዲ ጥራይ ኬፍ ዝበኒ። ህሞ ኸ ደኣ? ግን ዕድል ኣይገበርኩን። ኢሂ። ዘይርድኦ ገይሩ ፈጢርዎ። ከም ተፍቅርዮ ይፈልጥኒ ማለት ድዩ? ዋላ ነጊረዮ ዝርድኦ ይመስለኒ። እዋይ ዕድል! እዋይ ሞት! እዋይ ናብራ! ኪደለይ እስከ። ወይ ክከብድ። ፍቕሪ ብግጥሚ። ኣሕ። ሻቑር መን ወሲድዋ? ፍቕሪ ለሚኒ። ምስ ረኣኹኺ ደንዚዘ፣ ኣቲ ኸመይ ደፈዚዘ፣ ከመይ ገይረ ክጻወሮ? What? ፍቐድለይ እንዶ ግዳይ ንሓንቲ ለይቲ ምሳኺ ክሓድሮ። እውይ፣ እሞ ንዓናይ እንዶ። ይቕሬታ፣ ሰበይተይ ክትቐትለኒ። ኣፎይ። ኣቲ ምሳኺ ዘይሙኖ፣ መን እሞ ሽምኪ? ትብለጽ። ትብለጽ፣ እዋይ ወይኖ። ቂር ይብለኪ ዶ ይኾን ምሳኺ ሓዲረ ምሳኺ ተዝኾኖ? እንታይ ኣቢሰ ትብለጽ እዋይ ወይኖ? ንስኺ ንዓይ። ገለ በል ይኣኽለኪ። መጀመርያ ክዳንካ እዩ። ዋ ወለላይ፣ ገንዘብ ደኣ ብኸፈር መሊእኒ፣ ግን ኣልባሳት ዝርከቦ እንዶ። ወይ ፍቕሪ። ሓሪፍ እዩ። ኣብዚ ለለ እስኪ ተስፋለም ቆርጫጭ ኣብ ኣዲስ ኣበባ ኣብ ናይ ተጋሩ ክለብ እዩ ኣሎ። ዙሮ ኣዲስ ኣበባ እዩ እኒኦ። ሓደ ሓደ ቪድዮታት ኒውስ ክንሪኦ። እስኪ ተስፋለም ንምችወኩም ተኾይኑ ሓሳኹም እስኪ ኮሜንት ላገለጽኩም ስለ ተስፋለም ሓደ ሓደ ነገራት ላበልኩም። እስኪ ንቐጽል ኣብ ቀጻሊ ቪድዮና። ወርሒ ድረይ ሸላው ናይ ካዕረይ ሸላው። ኣረ ወኒ። ክመጽእ እየ ኣብ ኣጋግዘ። ጭንቂ የብሎም እዚኦም። ኣነ ብግዘ፣ ኣነ ብግዘ፣ ክመጽእ እየ፣ ክመጽእ እየ፣ ሓለይ ለዓለይ። ማለት ጓሎም ትኾን እኒዋ እዛ መርዓዊት ወይ እዚ መርዓዊ? ወዶም ወይ ጓሎም? ሓለይ ለዓለይ። ዋው። ወርሒ ድርሽ ሸላው ናይ ካረሽ ሸላው። ዋው፣ ብጣዕሚ ደስ በሃሊ ምስ ትሪኦ ዘለኹም። ኣብዚ ሸላ ጻዕዳ ተቓጢቡ ይብለና ኣሎ። እስኪ ንረዮ እስኪ ጻዕዳ ሒዙ እኒሄ ለለ እንታይ እዩ? ጅቱ። ጅቱ። እስኪ፣ እስኪ፣ እስኪ። ጅቱ። ጅቱ። ጎጆ። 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 ጅቱ። ሚት ግበሮ ሸላ ሓወይ ከይቆርፅኻ ሚት ግበሮ። ካካው፣ ፕሌይ፣ ፕሌይ። ጎጆ ዳ እንታይ ተሓጒስካ ዲኻ? ራሲስት። ሸላ፣ ፊልተር ክቐይሮ ማቺስ ኣለካ። ፊልተር ክቐይሮ። ኣብ ትግራይ የዕልል ኣሎ። ማማቺስ ኣለዎ። እወይ፣ ነይ፣ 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 ነይ። ትርእይዋ ኣለኹም ኢኹም፣ ሰገን ኣብ ታሕቲ እያ እኒኣ። መፉጅ፣ መፉጅ ትበላ፣ ሰዓማታ። እዋይ፣ ናቕዋ፣ ናቕዋ፣ ኣታ መን ይምፅእለይ ንዚኮ? ነይ፣ ነይ፣ ጽናሕ፣ ጽናሕ፣ ሳይርና ኣለና፣ የታ የደርሲ። ናካት። ምቀኛታት ኣትዮም ኣላ፣ ኣቕዋ ተኣትይዋ፣ በቃ። ከመን ወሪድዎ? እስኪ ብቻ ሓሪፍ እዩ። ሓሪፍ ይገብረሉ። ካብዚ ና ቲክቶክ ፋር ውፅእ ኢሉ ምስ ፃዕዳ ምናምን ሓሪፍ ይገብረሉ ይኽእል ኣይፍለጥ እዩ። እስኪ ናብ መጨረሻ ቪድዮና ትኾና እዚኣ ንርኣ። ኣብዚ ሕጂ ግዜ ኣብ ህይወትካ ብሓንሳብ ምሳኻ ዝስሕቁ ግን ከኣ ብውሽጦም ዝጸልኡኻ፣ ኣብ ቅድሚኻ ኮይኖም ዘድንቑኻ ግን ከኣ ብድሕሬኻ ኮይኖም ዝወግኡኻ ሰባት ኣለዉ። ሓንቲ መዓልቲ ምስ ወደቅካ ክስሕቁኻን ክረግጹኻን እዮም። ሽዑ ኢኻ እቲ ናይ ብሓቂ ፈታዊኻ ትፈልጥ። ንዓኻ ንምትሳእ ኣብ ጎንኻ ዝኾኑ እቲ ናይ ብሓቂ ፈታዊኻ ጥራሕ እዩ። ጋይስ፣ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ ንመጽእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ዝተመችኩም ላይክ ላገበርኩም። ፒስ፣ ይመችኩም ደቂ ዓበይቲ።